ሕራይ ኣብ ዘመናዊ ዓይኒ ምድሪ ትሳተፊ ኣለኺ። ኣየናይ እዩ እዚ ዘመናዊ ዓይኒ ምድሪ? ኣበይ ኣበይ ቦታ ዝርከብ እዩ? ኣነ ሕጂ ዕዳጋ ሓሙስ ከባቢ እንዳ ፍራስ ኣለኹ። እንዳ ፍራስ ዕዳጋ ሓሙስ። እተን ካልኦት ከ? እተን ካልኦት ከዓ ሓንቲ ገዛ ዕወል ኣላ፣ ሓንቲ ኣደባባይ ኣላ፣ ሓንቲ ከዓኒ ኣኽርያ ኣላ፣ ሓንቲ ኣርባዕተ ኣስመራ ኣላ፣ ዕዳጋ ኣዴታት ትበሃል ከዓ ችቾሮ ኣላ። ሕራይ ኣብዚ ዘመናዊ ዓይኒ ምድሪ ክንደይ ሰሪሕክን ኣለኽን? ኣነ ዳርጋ ብውሑድ 18 ዓመት ሰሪሐ ኣለኹ። 18 ዓመት ኣብኡ? እወ፣ ገይረ ኣለኹ። ከመይ ይጸንሓኪ እስከ? እንታይ እዩ እቲ ተመክሮኺ? እንታይ ኢኺ እቲ ብድሆኽስ ከመይ ይመስል? ብዛዕባ እቲ ጽሬት። ተመክሮና ሕጂ ብዙሕ ነገር የጋጥመና እንድዩ ኣብቲ ባኞ። ከጋጥመና ከሎ ግን ስጋዕ ኣብ ባኞ ሸይኖምልና ድኸዱ ኣለዉ። ሓደ የእማን እትዮምልና ኣብቲ ዓይኒ ምድሪ ድኸዱ ኣለዉ። ግን ኩሉ ግዜ ንሕና ስታንድባይ ጓንትና ካብታ ኦፊስና ኣይትፍለይን እያ። ተጎንቢሕና ኢድና ኣውፂእና ከዓ ነውፀን ነተን ዝኣተዋ ነገር። ሞዴስ ከይተረፈ ቴስቲኒ ፅቡቅ ከሎ ኣብኡ እትየናልና ከዳ። እወ፣ ማዕረ ከምዚ ብዙሕ የጋጥመና። ሓደ ክልተ ብሩኽ ኣሎ ሰብ፣ ከምዚ ዝኾነ ዝመጽእ ሰብ ጽቡቕ ንከሓስ። ገሊኦም መጺኦም ካብቲ ባኞ ውጽእ ኣቢሎም ከይዶም ኪዳ ስራሕክን ባዕልክን ትፈልጣ ስጋዕ ድብሉና ግዜ ኣለዉ። ከምዚ ኣሎ። ይእማና እቲ ሞዴስ ቴስቲኒ ኣሎ ግቡእ ተቐረበ። ኣክንዲ ብዘእተዎ ግን ካብ ፍልጠት ድዩ ካብ ደይ ፍልጠት ድዩ? ኣብኣተው ኣቢለን ዕብስ ኣብላ ተዓቢሱ ብሉና። ከይድና ነዛ ጓንትና ኣቲና ከዓ ነውፃ ነዛ እንታይ ሽሙ። ሕጂ ኩሉ ብኽፍኣት ትብሎ ዶ? እወ፣ ካብ ሰኣን ኣፍልጦ ኣይከውንን ዶ? ካብ ዘይፍልጠት ኣሎ፣ ደይበሰለ ሰብ ኣሎ። ቅድሚ ሕጂ ክዕለክ ከማና ክልተ ጓልን ወድን እዮም። ክዳውንቶም እንታይ ዓይነት እየ ክብለኪ እየ፣ ክዳውንቶም ብቕድሚኦም ኣይትሓልፍን እዮም። ጠቕላላ ጅንሶምን ገሊኦምን እታ ጓል ንሳን ንሱን እትው ኢሎም ከይረኣናዮም ኣብዛ ባኞ ሓሓዲኦም ሒዞም ሽይን ኣቢሎም ወፂኦም። እዋ፣ ኣንቱም ሰባት ኢሎም፣ እንታይ ደኣ ዝካበርኩም ሲ ዝክዳውንትኩም ጽቡቕ መስል ባኞ ደይፈልጥ ሰብ ዶ ኣሎ ኢሎም። ደፍና በጃኺ ኣይንፈልጦን ኢና ኢሎም ንማስዩ። እታ ዓይኒ ምድሪ ኸ? ኣብታ እሞ ዓይኒ እሱ ምድሪ እኮ እዩ። እቲ ጌጋ እኮ እቲ እሱ እኮ እዩ እቲ ማና፣ እቲ ፍልጠት ዲኻ ብደይ ፍልጠት ግደፍና ኢሎም ንሽዑ እታ ዘረባ ዕጽው ኣቢሎም ንብኣ ከለዉ። ጓንተ እየ ድየ ግን ማይ ከይሰደሉ ክሰደሉ ይክእልን እየ። በልካ ክዕበሰኒ እዩ እቲ ባኞ። ጓንተ እየ ትየ ግን ብድኾነ ገይረ ብምንም መገዲ ገይረ ንዑ ነቲ ላዕሊ ላዕሊ ሰዲደ ማይ ገይረ ሓጺበ ሰዲደ። ዓረ ከምዚ ኣሎ ዘጋጥመና። ማይ ከ ብቐጻሊ ትረኽባ ኢኽን? እወ ኣሎ ድመጸና ግዜ ኣሎ። እንተወዲእና ኸዓ ቡምባ ትመጸና ናይ መስመር ኣላ። ናይ መስመር እንድሕር ዘይመጸትና ኸዓኒ ታሽሙ ንገብር ቦጥ ንድውለሎም እመጹና ቦጥ። እወኒ ማዕረ ከምዚ ቅድሚ ሕጂ እውን ብኸምኡ ድኣክል ዳርጋ ክልተ ወርሒ ሙሉእ ተዓጺና። ተዓጽዩ ኣፈወርቂ ሻባይ ድበሃል ኣሎ ግን ከም ሓውና ከም ኩሉ ሙሉ ንሕና ንሪኦ ምሳና ጓንቱ የእትዩ ምሳና እማን እንዳውፅአ ሓላፊና። ሓላፊናስ ኣይኮነን ብሓፂሩስ ኣቦናን በቃ ካልእ ነገር እዩ። ተፋቐራ ተሓባበራ ክብል ሽዑ ብድሕሪት ተኳዒቱ እንደገና ምሳና ኢዱ ጓንቱ እንዳውፅአ ንዑ ከይመስገንኮ ክሓልፍ ኣይደልነ ኢዱ እንዳውፅአ ብእማን ከምዚ ማዕረ ከምዚ ተፀጊኑ መዓት እማንን እንታይ እሞ እንታይ ደይፀንሓና ሽዑ። ሻባይ ኩልኽን ተመስግንኦ ኣለኽን። እወ፣ ብጣዕሚ ጽቡቕ፣ ነመስግኖ ጽቡቕ። ሰብ ኢኻ እምበር። ጽቡቕ። ስለዚ በዚ ከምዚ ብኡ ሓይሊ ግን ተዓርዩ ሕጂ ስራሕና ንቕጽል ኣለና። ክልተ ወርሒ ሙሉእ ተዓጽዩ ተፋሒሩ እንዳተጓየ እንዳተጓየ ተፋሒሩ ብድሕሪት ምሳና ከማና ጓንቱ ድዩ ከምዚ ገይሩ እማን እንዳውፅአ ተጸጊኑ ሕጂ ጽቡቕ ኣለና። እታ ጸገምና ደላ ግን ቴስቲኒ ከሎ ከምዚ ዝብለኩም ሞዴሰን ኣባእተው ኣቢለን ኣዕዝር ኣብ ሽቓቕ እትው። እዚ ማዕረ ከምዚ ኣብቲ ባኞ ሽይን ኣቢሎምልና ዕዝር። እዚ ማዕረ ከምዚ ጸገማት ግን ንዓና ምልከት እንጀራና እዩ። ዋላ ሓንቲ ንገብሮ የብልና። ንዓና ስለ ዝምልከት ግን ጓንትና ኣቲና ኩሉ ግዜ ስታንድባይ እታ ጓንትና የእቲና ክልተ ጓንትና እንተ ብወረቐት ቅድም ንሰድድ እንተ ብዝኾነ ሓጺብና ማይ ጌርና ከዓ ንደፎ ከይዕበሰና። እቲ ላዕሊ ላዕሊ ግን ባዕልና ነልዕል። ካልእ ከ ኣብ ዘመናዊ ሽቓቕ ምሳኺ ዘላ ኣለዋ ዶ? ብቐጻሊ ክዛረበ እንተኾይነ ብዙሕ እኳ ዝዛረቦ ነገር የለን። እቲ ክትገልጾ ዝጸንሐት እሱ እየ ክደግሞ ማለት እዩ። እሱ ምዃኑ እንዳፈለጥና ግን ንሕና ነቲ ነገር ርዒምና ፈቲና ኣሚንናሉ ስራሕና ኢልና ንሰርሖ ንትግብሮ ደኣ እምበር እዚ ዶ እቲ ዶ ኢልካ ምስኦም ክትዕ ኣካይድካ ወይ ምሳታተን ክትዕ ኣካይድካ ዝምልሰካ መልሲ ከምቲ ዝበለቶ መልሲ ድፍረት፣ መልሲ ጌጋታት ስለ ዝኾነ ነቲ ጌጋ ናተይ ኢልካ ተረዲእካ ግን ንስኻ ስግር ኢኻ ትብሎ። ኣብ ክንዲ ክትዛረብ ከማን ሱቕታ ሱቕታ ጌርካ ኢኻ ስራሕካ ትቕጽል። ብኸምዚ ኢና ንሓልፎ እምበር ኩሉ እቲ ዝገለጸቶ ንሱ እዩ። ኣብ ስራሕክን ዘለክን ተገዳስነት ከመይ እዩ? ተፍቅርኦ ዶ? ሕራይ ጽቡቕ። ኣነ ኣብ ስርሐይ ዘለኒ ተገዳስነት ወይ እዚኤን ምሳይ መሳርሕተይ ኣዴታተይ ወይ እተን መዛኖይን ኣነ ውሑድ ዓመታት እየ ኣብዚ ስራሕ ተዋፊረ። እንጂ ክመዝኖ እንተኾይነ ስራሕ እዚኤን ኣዴታት እዚኤን ሓፈሻዊ እቲ ሓቦኛታት ብጣዕሚ ኣነ ከም ተኸታተልኩ 4 ዓመት እየ ኣነ ሰሪሐ። ንባዕለይ ኣነ ብዙሕ ጽቡቕን ክፉእን ዝርኤኹ እየ፣ ሃገራዊ ኣገልግሎት እየ። ግን ከምቲ ተዓዘብክወን ኣዝየን ደኺምና፣ እቲ ዘልዕልኦ፣ እቲ ዝሰርሕኦ ብተወፋይነት ንግሆ ተሲኤን ዕጥቀን ዓጢቐን ብተገዳስነት ክሰርሓ ከለዋሲ ኣድማዕቲ ኮይነን ክትርእየን ከለኻ ብጣዕሚ ኢኻ ትሕጎስ። ኣበየናይ ዕድመ ኣለዋ፣ ማዕረ ክንደይ ሞራል ተሸኪመን፣ ብሞራል ክሰርሓ ከለዋ ሚዛን ክትወስድለን ከለኻ ብጣዕሚ ኣዴታትናስ ማዕረ ክንደይ ኣድማዕቲ እየን ክነግረኪ። ሕጉሳኻ ከዓኒ። ሕጂ እዚ ኸዓ ክኸውን ማና ህዝቢ ኣነ እንታይ ድብል ሓፋሽ ብወፈራ ኣብ ግዜ ሰንበት ወፈራ ኣድማዕ ዝኾነ ወፈራ ጎስጓስ ሂብካ ኣፍልጦ ብጎስጓስን ብኣፍልጦን እቲ ህዝቢ ነቲ ጽሬት ማዕረ ክንደይ ክብገሰሉ ከም ዘለዎ ኣነ ከም ዝርድኣኒ ጽሬትሲ ማለት መሰረት እዩ። ህዝቢ ሕጂ ኣፍልጦ ምሃብ ኣብቲ ፍልጦ እዩ እቲ ዝሕታለ ዘሎ ኮይኑ ኣነ ስምዓኒ። በፍልጦ መብዛሕትኡ ብዘይ ፍልጦ ዝብደል እዩ ዝመስለካ ክትከታተሎ ከለኻ እምበር ጽሬት ዘይደሊ ሰብ የለን። ሕጂ ብኣፍልጦ ተበጊሱ ጎስጓሳት ተገይሩሉ ኢድ ሓፋሽ ከዓ ክውሰኾ ኣለዎ። ኣድማዕነት ክህልዎ እቲ ጽሬት እቲ ከተማ ኣድማዕነት ተራእዩ ጽፉፍ ክኸውን ንሕና እውን ክንሕገዝ ኢድ ሓፋሽ ተኣትይዎ ዕዉት ክኸውን እቲ ስራሕ። ኣፍልጦ ከዓ እንተልይዎ ጥሙር ኩልኻ ተጠማሚርካ እቲ ጌጋታት ኣብቲ እቲ ጌጋታት ተኣሪሙ ኣብቲ ሓቂ መጺኡ ውጽኢታዊ ክኸውን ተነቒፉ እውን እቲ ሰብ ኣብቲ ግቡኡ ንኽመጽእ ኣፍልጦ ንኽውስኽ እምበር እዚ ኮይኑ እዚ ኮይኑ ኢልካ ምንቕቓፍ ወይ ካልእ ዘረባ ንምምጻእ ዘይኮነስ ኣፍልጦ ንኽውስኽ እየን ሕጂ ዝዛረብኦ ዘለዋ። ከምዚ ስለ ዘሎ ንስኻ ኣፍልጦ ተገይሩሉ ክእረም ስለ ዘለዎ ብመኣረምታ እንተተወሲዱ ዕዉት ክኸውን እዩ እቲ ስራሕ። ኣፍልጦ ክወሃብ ኢድ ሓፋሽ ክውስኾ ኣለዎ። ኣብ ቀዳመ ሰንበት ኣብ ዕርፍቲ ማለት እዩ። እቲ ህዝቢ እንድሕር ወፂኡ ብጣዕሚ እቲ ከባቢ ፀሪኻ ትርእዮ። ዕዉት ዝኾነ ስራሕ ከዓ ይኸውን። ግን ከዓ ክርኢ ኣለዎ፣ ክሰምዕ ኣለዎ። እወ፣ ሽመይ ሮዚና ፀገዝኣብ ይበሃል። ትሰርሓሉ ቦታ ኣብ ምምሕዳር ናይ ኣባሻውል ማለት እዩ፣ ምስ ኤልሳ። እቲ ተገዳስነት ከምፃልኪ ንኣብነት መበገሲኡ ካብ ሓላፊኻ እዩ። ነገረኪ ከድንቕ ኢለ ዘይኮንኩ፣ እቲ መበገሲኡ ካብ ሓላፊኻ እዩ። እዛ ሰብ እዚኣ ብፍሕሹው ገጽ፣ ብተገዳስነት ንሰብ ከመይ ገይራ እያ ትሕዞ? ናይ ብልቢ ኣዴታታ ክንሰን ዓበይቲ ኣንስቲ፣ "ዘን ደቀይ ከምዚኣ ተገበርናኸ፣ ዘን ደቀይ ከምዚኣ ተሰራሕና" ክትብለና። ኣንስቲ ከሎ ዓበይቲ ኢለ የስሕቓ ከም እንታይ ሽሙ። ብልቢ ክነግረኪ፣ ተደፊኣ እውን ምሳና ኣብ ወፈራ ግዜ ሓመድ ገለ ተደፊኣ እያ ትሰርሕ። ሕጂ ኣነ ንምንታይ ንሳ ከማን ከምዚ ገይራ እንዳዋፈረህኒ ከላ ሓላፍነታ ተሰሚዕዋ ነብሳ ደይኣለየት፣ ኣነኸ ናይ ብሓቂ ተገዲስና ንሰርሕ እምበር ንፈትዎ ነፍቅሮ። ዕረፍቲ ዓመት እንድሕር ከይደ ብልቢ ኣነ ክመጽእ ክትውድኣለይ ይህወኽ። ንምንታይ ኣብታ ስርሐይ ንገጸን ክርኢ ምዘን ስራሕና ኣብቲ ገዛ ዘሎ ፍቕሪ ከድንቕ ኢለ ዘይኮንኩ ብልቢ ኣብ ናይ ኣባቻውል ዘሎ ናተይ ዝፈልጦ እንድዒ ከም ናህና ፍቕሪ ኣሎ ኢለ ከማን ኣይኣምንን እየ። ብካልእ ብጣዕሚ ኢና ንተሓባበር። ንዓበያ ዓበይቲ ኣንስቲ ኣለዋና ንተሓጋገዝ። ጓሓፍ ከቢድዎ እንተርኢና ዓረብያ ይቅይር ኣቢለ ዓረብያ ኣልዒለ ኸይድ። ስለዚ እንድዒ ኣነስ ብጣዕሚ እየ ዘፍቅሮ ስርሐይ። እምበኣር ነዊሕ ኣይሰራሕኩን፣ 4 ዓመት እየ ሰሪሐ። ግና ብጣዕሚ እየ ዘፍቅራ ስርሐይ። ተብልዓኒ ተስትየኒ የፍቅራ ኸዓ። ሰሪሐ ኣቱ ገጽ ሰብ ኣይጥምትን። ናይ ብሓቂ ተኹርዓኒ እያ እታ ስርሐይ። ወደሓንኪ። ጽቡቕ፣ ጽቡቕ ርእይቶ ብጣዕሚ። ሕራይ ወይዘሮ ጽገ ናባኺ ክምለስ፣ በብኸባቢኡስ ወፈራ ጽርየት ይግበር እዩ ናይ ህዝቢ። ሕጂ እዚ ኣዝዩ ጋዕዝዩ ንዓኻትክን ተመሊሱ ዘግድዓክን ዘሎ ከባብታት ኣብያተ ሸቐጥ ይኹን፣ እዚ ክትጠቕስኦ ዝጸናሕክን ሓንሳእ ኣረጊት ባልጃ ኣብኡ ተደርብዩ ዝጸንሕ፣ ናይቶም ሹቕ ሓራጅ ዘለዉ፣ ከምኡ እውን ኣብ ከተማ ኮቲ፣ ኣብ ውሽጢ ከተማ፣ እሳቶም እውን ብግዲኦም ብወፈራ ብገለ ኣየጽርይዎን ድዮም? ኣብ ወርሒ ድዩ? ኣብ ክልተ ወርሒ፣ ሰለስተ ወርሒ ወፈራ ጽሬት ኣይገብሩን ድዮም ተወዲቦም? ንሕና ማእኸል ከተማ ስለ ዝኾንና ብለይቲ ስለ ንዓሞ እቲ ከተማ እውን ኩሉ ናይ ሸቐጥ ቦታ ህዝቢ የብሉን ብዙሕ ተገልጋሊ ማለት እዩ። ብመኖበልዮን ብመንሽሙ እዮም ዘለዉ እቲ ህዝቢ ዘለዉ ኣሎ ዝበሃል ብፍቸራበሮ። ኣነ ሕጂ እቲ መብዛሕትና ንሕና ባዕልና ኣብ ካልእ ቦታ ወፈራታት በዚ ከምዚ ጎዳይፍ ገለመለ መሳሊ እንተደይ ኮይኑ እዚ ናህና ኩሉ ግዜ ንግሆ ንግሆ ስለ ንወፍሮ ንሕና ንግሆ ኣፅሪናዮ መኾስተር ሒዘን ወፅየን እውን ኣብኡ ከለዋ እየን ድምለሳ። በዚ መኖበልየን ገለን እኹል ክስታይ ኣይገብራልናን እየን። ፅርየት ማለት ስለምንታይ ፀርዩ ዝፀንሐን ዘሎ ናህና ማለት እየ። እምበር ንሕና ምስ ምምሕዳር ንተሓሓዝ ኢና። ፅገ ትበሃል ኣላ ሕጂ ኣብኡ ናይ ኣካያዲት ናይ ምምሕዳር ማለት እየ። ኣስመሮም እውን ዝበሃል ኣሎ። ፅገ ብጣዕሚ እንድያ ትግደስ። ናይ ብሓቂ ማዕሬኻ ኮይና በዚ ተባላሽዩ ኣሎ፣ በዚ ከምዚ ቦታ እዚ የደርዓና፣ በዚ ከምዚ ወፈራ ወፈራት እንድሕር ደድልየክን ኮይኑ ወፈራ ክንገብረልክን ትብል እያ። ኣብኡ ምምሕዳር ኣላ። እንተኾነ ግን ብንጉእ ስለ ንጠራርፎ እቲ ቦታ ብዙሕ ንሕና ወፈራዊ ተኻይድልና ኣይፈልጥን እዩ ኣብ ከተማ። ንሕና ብንጉእ ኢና ነሳልጦ። ኣብኡ ንሕና ከነሳልጦ ከለና ግን ንሕና ምስ ሓለፍትና ምስ ገለመ ኢና። ሕጂ ወዲ ሻባይ ዝተዓጻጸፍ መጺእና ኣሎ። እዚ ምግናን ኣይኮነን። ሕጂ መጺእና ኣብ ናይ ሻውር እዩ ነይሩ። ሕጂ ናባና ክመጸና ከሎ ግን ንሕና ገጽና ኣብሪህና ማለት እንታይ ክብለኪ እየ። ሕጂ ሓጎስና ወሰን እንድዩ ዘይብሉ። ንሕና ሽግርና ነጊርናዮስ ቀልጢፉ ዝፈትሓልና ኮይኑ ይስምዓና። ማዕሬና ከኣ እዩ ዝኸይድ። ክንሽገር ከኣ ኣይደልን እዩ። መኪና ተልና ዋላ ኣብ ደይከውን ሰዓት መኪና ኣምጻልና። ሞባይል ከማይ ድያ ትሰቲ ምሉእ መዓልቲ ክትድውል እውን ንብሎ። ነቃጭጨሉ። ከምኡ ንብሎ ንሕና። ማዕረ ክንድኡ ተዋሲኡ እዩ ምሳና ዝካየድ ዘሎ። ሕጂ ንሕና እሸግረና ኢልና ኣይንሓስብን ኢና ብሓቂ። ንሕና ብጣዕሚ ጽቡቕ ኢና ዘለና። ብዝጎደለና መሰረት ተተኻኺእና ንኸይድ። ናህና ከኣ ዓበይትን ናይ 30 ዓመትን ናይ 25 ዓመት ዘለዋ እየን ምሳና ዘለዋ። መብዛሕትና ናህና መጀመርታ ጀመርቲ ስለ ዝኾና ማእኸል ከተማ 30 ዓመት፣ 35 ኣብ ዘለዋ ተዛሪበን ኣላ፣ ካልኦት እውን ኣለዋ፣ ኣብዚ ጽገወይን ረዳ እውን ኣለዋ ናይ 30 ዓመት፣ 35 ዝገበራ እየን። ኩሉ ኣብነት ካብቲ ቅድም ዝፈልጥኦን ሕጂ ዘለውን ክገልጽኦ ዝኽእላ እየን። ሕጂ ንሕና ከተማና ኩሉ ግዜ ጽርይቲ እያ፣ ብለይቲ ንኸይድ። እዚ ብያሳታት፣ እዚ ጎደና ኣሎ ውሽጢ ውሽጢ ሸቃጦ ኣንጺፎም ክሸጥሉ፣ ኣብኡ ከሎ ገዲፎም ምኸዱ፣ እንቋቑሖ ትሸጣ ኣለዋ። እዚታት ንሕናስ ብኸመይ ምሳኻትኩም ተዘራሪብናስ ብኸመይ ይተርፈልና፣ ብኸመይ ይንከየልና ኢና ንብል እምበር፣ ካልእ ዋላ ሓንቲ ንብሎ ዋላ ሓደ የለን። እቲ ጽሬት ተተሓሒዝናዮ ኢና፣ ናፊቕናዮ ንሓድር። ረሲዕናዮ ከማን ኣብ ገዛ ደቂስና ከለና ኣብ ስራሕ ዘለና መስለና። ንሕና ነቲ ስራሕ ኢና ዝያዳ ኣድህቦና፣ ምስ ስራሕ እዩ ልብና ቀልብና ኣኺልና። ኣብ መገዲ ከይድና ዋላ ክንዘውር እንተኸድና እውን ድንን ኢልና ኣብ ስራሕ ዘለና እዩ ዝመስለና። ዋ፣ ኣቲ ዘውር እባያ ዘለኹ ከኣ ትብሊ ከኣ መይስኪ ተገምጢልኪ። እወ፣ እዚታት ዓይነት ህይወት እዩ ዘለና። ፍቕሪ ተደይህልወካ እሞ ኣይትሰርሖን ኢኻ እቲ ስራሕ። ኣባናስ 120 ኣለዋ፣ ኣብነታውያን እየን፣ ናይ ቅድም ከ እየን። መጀመርታ ብማእከል ከተማ እዩ ጀሚሩ። 120 ሰራሕተኛ ኣለዋ። እዘን 120 ሰራሕተኛ በጻብዕቲ ንፍቅድ ኣይንመስልን። ሓሙሽተ ሰራሕተኛ ዘለና ኮይና ኣይንመስልን ኢና። ኣብ ስራሕና ንጡፋት፣ ኣብነት ድህባ፣ ምኽሪ ዝህባ ኣለዋና ኣዴታት ኣብዚ መጺአን ኣለዋ፣ በዓል ኣበባ፣ ኩሉ ከምዝን ከምዝን እንተትኸውን በዚ ቦታ እዚስ ከምዚ ኣለኪ፣ ዘብኮረት ሰበይቲ እውን ኣላ እሞ ከምዚ ገርና ሸፊንናዮ፣ ከምዚ ገዝእን ልክዕ ሸፊንናዮ መጺና ብኸምዚ ኣሎ ዝጎደለ ክብላኺ ከላ፣ ዋ፣ ኣቲ ምንታይ እየ ደለኹ? ዋ፣ እንታይ ደኣ እሞ ኣነ ከምዛ ደኣ ኣድለየኒ እንድሕር ከምኡ ዝብላ ኣለዋኒ ትብሊ ኢኺ። ማዕሪአን ኮንኪ ትሰርሒ፣ ሳተን ዝገልጻኻ እቲ ናትካ ኣብነት እምበር፣ ማዕሪአን ኮይና ንናጣጠፍ፣ ንጎዪ። እዚ ንሕና ስራሕ እዚሲ እንድዒ ስራሕና ኮይኑ ኣይመስለናን እዩ። ከምዚ እንድዒ ንናፍቖ ከማን ተፈልየ ኣነ ክነብር እየ፣ ብተፈልየስ ሰሙን ሰለስተ መዓልቲ ዕርፍቲ ከማን ወሲደ ኣይፈልጥን እየ። ዕርፍቲ ወሲደስ ይኽእሎ እየ ኢለ ከማን ኣይሓስብን እየ። ይናፍቖ ስራሕ፣ ይኸይድ ንጎ ተሲኤ። በቃ ንፍቕ ኢና ነብሎ። ንጻወት፣ ንስሕቕ፣ ስጋዕ 11 ዘሎ ሰዓታት ብኸምኡ ነሕልፎ ተረፍ ሰዓትና። ሕራይ ኑርያ፣ ብወገንኪ፣ እቲ ከባብታት ዝጠቐስክለይ፣ እሳቶም ብወገኖም ከተወዲቦም ብወፈራ ከጽርዩስ ይንገሮም ዶ? ወይስ ገይሮም ይፈልጡ ዶ? እወ፣ እንታይ መሲልኩም ኣና? ሕጂ ኣብዚ እዋን እዚ እኳ ምናልባት የለን እብለኪ ክእል እየ፣ ወፈራታት ከምዚ ክስታይ እምበር፣ ብኮሚቴ ቅድም ነይርዎም። ኮሚቴ ሕጂ ኣብዚ እንዳ ኣሕምልቲ ዘሎ ናይ ጎደና ገፊሕ ደሎ እቲ ደሎ ቦርዱራርታት ርሒለቲ ሆል ማለት እየ። ኣብኡ ኮሚቴ ሓደ መሪጾም ሰንበት የጽርይዎ ነይሮም። ሰንበት ሰንበት የጽርይዎ ነይሮም። ሕጂ ግን ጠቕላላ የለን ከምኡ። ወላ እቲ ኮሚቴ ደኺሙ፣ ተሓተትኪ ወላ ነቶም ኮሚቴ ብኣካል ንረኽቦም ኢና። እንታይ እሞ መን እሞ ኣለና እዩ? ወላ ተበልካዮም ኣይሰምዑኻን እዮም። እንታይ ኢና ክንገብር ገለ ኢሎም ካብ መሸማዕ ብምሉኡ እቲ ጓሓፍ ኣውፂኦም ምድርብዋ ኣብታ ማእከል ማለት እዩ። የውፅዋ ምሽ ካብቲ ውሽጢ። ሕጂ ኣይነይቲ ባንኩ እያ ደርብያቶ ግን ክትፈልጦ ኣይትኽእልን ኢኻ ንስኻ። ተሓቲትካ ከዓ ዝምልሰልካ የለን። እንድዒ በዚ መፂኡ መሪእዎ እሞ በዚ እምፂኦሞ እዮም ዝብሉኻ። ሕጂ ንምንታይ ግን ኮሚቴ ኣነ ሓደ መዓልቲ ኣትየ ብውሽጢ፣ ኮሚቴታት እንድሕር ኣለኹም ኮይንኩም ነዚ ናይ ቦታ ናይ ኮሚቴታት ዘይትቆፃፀርዎ ዘይትኽእሉ ስለምንታይ ዘይትሕግዙና ክብሎም ምስ በልኩም ኩልና ንእንጀራና ኢና ኣበይ እሞ ክንሪኦም ደይ ምሸት እዮም ዝገብርዎ ይብሉኻ። ሕጂ ኣብ ኩሉ እዚ ዝብሎ ዘለኹ ሓፈሻዊ ኮሚቴታት ተመሪፆም ነናቶም ሰንበት ሰንበት ወፈራ እንተትገብርሉ ሓደ ፅቡቅ ነይሩ ማለት እዩ። ሓገዝ ምኾነና ማለት እዩ ኣነ። እዋን ካሳ እየ ዝብል ዘለኹ። እወ። ምኽንያቱ ሲ ምምሕዳራት ናይ በይንኽን ሓላፍነት ኣይኮነን። እወ። እንታይ ዝሰምዕ ሰብ የለን። ዝሰምዕ ሰብ እንተኾይኑ ሰብ ዘይሰምዕ። ኩሉ ግዜ እቲ ተገዳስነት ዘለዎ ንዕኦም እናበራበረ በብተራ፣ ኣክንዲ ብፅርግያ ዝጉሕፍልክን ጠርኒፎም ኣብ መሸማዕ ኣሲሮም ኣፀጊዖምልክን ክፀንሑ ይሓይሽ። ኣብዚኣ ምምሕዳር ሹቕ ንሕና ናይ ከተማ ናይ ሹቕ ንሕና ንመሓድሮ ሕጂ ፍርቁ ናይ ኣባሻውል ፍርቁ ናይ ከተማ እዩ ሕጂ ናሕና ተጋማሚዑ። ሕጂ ነባሻውል ዲና ክንብል ናይ ከተማ ዲና ክንብል ወላ ክርደአና ኣይንኽእል ኢና። ኣብ ማእከል ኢና ዘለና። ብፍርቁ ብናይ ኣመሓዳሪት ናይ ከተማ ኣመሓደር ፍርቁ ናይ ኣባሻውል ኣመሓደር። ሕጂ ነዚ ጥርናፈ ገይሮም ኮሚቴ ገይሮም ግን ባዕሎም ተዋሂዶም እንተዝገብሩልና ፅቡቅ ነይሩ ብል ኣነ። ብናተይ ወገን ማለት እየ። እስኽን ግን ኣብቲ ምምሕዳራት ተልዕልኦ ዶ? ወይ ኣብ ኣኼባኽን ተልዕልኦ ዶ? እወ፣ እዚ ከምዚ እቲ ይሸግረና ኣሎ፣ ከምዚ ክንገብር ዶ? ወይ ከምዚ ይገበረልና? ይለዓል እዩ፣ ኢልክን መፅእ እንድዩ፣ ዝተሓታ ዶ? መፅእ እዩ። ከምዚ ዝበልኩ ግን ኮሚቴታት ተመሪፆም ተገይሮም ሻባ እዮም። ይሰምዓና እዩ ትብላ ኣለኽን እሞ? እወ፣ ሻባ ይሰምዕ እዩ፣ ሓቂ ዘረባ ሰምዕ እዩ። ካብ እሱ ካብ ዝመፅእ ከማን ብዙሕ ለውጥታት ንሕና ኣብ ስራሕ ርኢና ኢና። ብዙሕ ዝነበረ ሓጓፋት ብዙሕ ተሸፊንልና እዩ። ንፉዕ ሰብ እዩ። ንስኻ ሓንቲ ሪፖርት እንድሕር ኣብፂሕካሉ ንፅባሒቱ እሱ ክገብራ ኣለወኒ እዩ ዝብል። ጣፋ እዩ። ግን ሓጋዚ የብሉን። ንፉዕ እዩ እቲ ሰብ። ግን፣ ልዕሊኻ ከ ኣለዉ። ተሰማዕነት ክረክብ ኣለዎ ቀዳምነት። ሕጂ ኮሚቴታት ክግበር እንተኮይኑ ግን ነቲ ምምሕዳራት ኣካላት ቁሩብ ክሕግዝዎም ኣለዎም። ኣብቲ በብናቶም ብናይ ዕዳጋ ሓራይ ዘለዉ ድዮም፣ ብናይ እዚ እንዳ ኣሕምልቲ ዘለዉ ድዮም፣ በዚ ናይ እንዳ ኣውቶቡስ ዘለዉ ባዕሎም ማለት እዩ። ወፈራ ጌርካ ሰንበት ሰንበት ክፀሪ ክግበር ኣለዎ እየ ዝብል ኣነ። እዛ ሪጋ እምንን ቆራዕራዕን እኳ ናይ ብሓቂ እሳ ኣሸጋሪ እያ፣ ከምዛ ዝገለፀታ እሳ እንድያ፣ እሳ ናይ ብሓቂ ኣሸጋሪ እያ እያ። ትገርመካ። ወላ ነቶም ንቑጣ ከማን ኣቲና ንዛረቦም ኢና። ነቶም ንቑጣ ዝምልከቶም ንምንታይ ኣይተቑርፃሎም ንብሎም ከ ነቶም ፈተኒኖ እንድሕር ደኣ ሳንጣ ዘይተገበረ ቆራዕራዕን እምንን ተገይሩ ግደፍዎም ንብሎም እዋናት ኣሎ። ንብለን ኢና። ኣነ በዛ ነፍሰይ ቆራዕራዕ ንመን ወኪሉ እዩ መፂኡ ዘሎ? ነቲ ሰብ፣ ነቲ በዓል ሪጋ ከይድ ደለ ንዓ፣ ንዑ። ነቲ ሰብ ባዕሉ። ዋ። ብኣካል እንዳሃለዎ እዩ፣ ብኣካል ሕጂ ኣላ ከማን ኣብዚ ኣበባ ሽማ ትሽገር፣ እዛ መን ሽማ? ለምለም ኣብርሃ። ማርያ ትሽገር። ኣብ በዓል ሕምብርቲ ዘሎ። ኣነ ከማን ሕግዛ እየ። ከምዚኣ ጌራ ትኹስረን ኣምፂኦም ካብታ ባጎን ኣምፂኦም፣ እታ ባጎን ጥቃያ። ካብኡ ኣውፂኦም ናብ ሪጋ መልስዋ። ክንበኣስ ንውዕል። እንታይ ደኣ ክንገብር ይብሉና? ወይ ብነብስኹም ወይ ብሳንጣኹም። ከይዳ መሊሳ እንደገና ፅርያ ኮላ ተመሊሳ ከዓ እንደገና ትጎፎ። እወ፣ እቶም ኣውቶቡሳት እዮም ዝያዳ ክስታይ ክገብሩ ዘለዎም። እቶም ናይ ነውጣ ደለዉ ነናቶም ብሕምብርቲ ይኹን፣ ብናይ ዓዲ ንፋስ ይኹን፣ ብናይ ድርፎ ይኹን፣ ዓርበ ርቡዕ ማለት እዩ። ኩሎም ሲ እምንን ቆርዓርዓን ዝገበረ ኣይነቑርፅን ኢና። እዚኣ እንድሕር ኢሎማ ፈትዮም ከይፈተው ወይ ብነብሶም ብኣካሎም ወይ ብሳንጦም ክገብሩ እዮም። ሽዑ ነቲ ፅሬት ክታማ ሕሉ ክኸውን ማለት እዩ። እዚኣስ ክተሓባበሩና ክኽእሉ ኣለዎም። ኣውቶቡሳት መን እየን እሞ እስከ ጥቀሲ እየን? ኣውቶቡሳት ናይ በዓል ሕጂ በዚ ናይ እንዳ በዓል እንዳ ማርያም ዘለዋ፣ በዚ ናይ ዓርበ ረቡዕ ዝኸዳሉ፣ እዚ ዓዲ ኣቤቶ ዝኸዳሉ፣ 15 ቃሆታ ትኸደሉ፣ ናይ ከተማታት ማለት እዩ። በዚ ከዓ ሕምብርቲ ኣለና፣ ወቕርቲ ኣለና፣ ዓዲ ዋዕላ ድኳ ድሓን እዮም። ብጣዕሚ ምስጎኑ ሰባት እዮም። ወይ ቁፅሪ ፅሑፉ ብኢዶም ወይ ከዓ ብነብሶም እዮም ዝስርዑ። ንሳቶም ጠቕላላ ኣይገብሩን እዮም። ኣሸገርቲ ኮይኖም ደለዉ ወቐርቲ፣ ሕምብርቲ እዚኦም ብቆርዓርዓ ብወረቐት ርስሓትን ቅራፍ በናና ዝበልዑ ከይተረፉ ኣብ ኣሪጋ ገብርዋ። ዋ። ኣብኣ እዮም ሪጋ ዝገብርዋ። እወ፣ ሙሉእ መዓልቲ ክንቃለስ ኢና ንውዕል። ኣልዕልዋ እንዳበልና። ስለምንታይ ተኾሲራ፣ ስለምንታይ ትምለሳ እታ ሰብከ? ኮሲራ እንዳረኣኹማ እንዳረኣይዋ ከለዉ ኣነ ሓደ ግዜ መፂአ ከማን ባዕለይ ዝብትነሉ ግዜ ኣለኒ እቲ ሪጋ። ብጣዕሚ እዮም ኣሸገርቲ። ሕጂ እዚኣሲ እቶም እንዳ ስለዚ ኣውቶቡስ እቶም እንዳ ኣውቶቡስ ሳቶም እወ። እወ፣ ኣብዚኣ ክቆርፃ ከለዋ ቆርዓርዓን እምንን እቲ ዝተፈላለየ ጓሓፍን ክተርፍ ከም ዘለዎ። ወሳ እታ ምትሕብባር ክገብሩ በቃ እሳ ክተሓባበሩና እንድሕር እሳ ክኢሎም ክገብሩ ኣለዎም። ንዓና እዚኣ ዓባይ ሓገዝ እያ። እወ። ካልእ እንታይ ኣሎ ዝተረፈ ትብልኦ? ዝተረፈ ኣሎ ክንብሎ እኳ ክትግበር ዝግብኦ ተደይ ኮይኑ ዝተረፈስ ደሓን እንድዩ። ምስኡ ዝኸይድ ግን ዓረብያታት ኣለዋ፣ እዘን ሰለስተ እግረን። ሕጂ ብመስጊድ ኣለዋ፣ በዚ እንዳ ጃብር። ኣብኡ ኣተሓሒዞም ስራሕ ውዒሎም ከም ዝገረም ምስ ሽጉርቱ ምስ ገለ መሊኡ ተረፍ መረፉ ክሽቅጥሉ ዝወዓሉ ስኮቲ ከም ዝገረም ብሰንሰለት ኣተሓሒዞም መንኸዱ ካብዚ ናብቲ ኸውን። ንዓና ክንኩስትር የሸገረና። ብባንኪ፣ ባንኪ ብዓንበርበር ማለት እየ። ስጋዕ ላዕሊ ስጋዕ ንማይ ጃሕጃሕ ዘብል ዓረብያታት ሕጂ የለዋን። ቁሩብ ክመጻ ከኣየን ኣለዋ፣ ይረኣያ ኣለዋ። ኣብ እንዳ ዓሳዊ ናብቲ መርካቶ ብድሕርየና ኣብኡ ከም ዝገርም መተሓሕዝወን። ሕጂ ነቲ ምሸት ድመጽእ ሰብ መኸወሊ ኮኖ መሸኒ። እወኒ፣ ንዓና እውን ምስ መጻና ለይቲ ስለ ንሰርሖ የሸግረና። ጽርግልግ ይብለና፣ ኣብኡ እንታይ ከም ዘሎ ይፈርሓ። ደሓር ከኣ ንግሆ ምስ መጹ ከኣኒ ሽግለትኦም ሒዞም እዮም ድመጹ፣ በብገዝኦም ዝሓደርዎ ማለት እየ። መጺኦም ከኣ መሊሶም ከኣ ነተን ዓረብያ ኣልዒሎም ከኣ ነተን ሽግለታ ገድፍወን። እተን ሽግለታ ከኣ ዓጽዮም ገድፍወን ስጋዕ ስራሕ ዝውዕሉ። ነቲ ኣብኡ ዝጸንሐ፣ ኣብቲ ዓረብያኦም ዝጸንሐ ርስሓት ከኣ ኣብኡ ነጊፎሞ ከዱ። ኩለን ኣብኣ እየን ዝነግፍወን። ዋላ ዝኣበዮም ኮሚደረ፣ ዋላ ዝኣበዮም ሽጉርቲ፣ ዋላ ክኾቲ ሽጉርቲ ስኳ ይረእኹን፣ እዚ ዝኣበየ ድምሽምሽ ነገር ኩሉ ባናና ኣብኡ ገምጢሎሞ እዮም ዝኸዱ። ንምንታይ ደኣ ኣብዚኣ ገርኩማ፣ ኣብኣ ገምጢልኩማ? መገምጠሊ ዶ ቦታ የለን? ክላ ግደፈና ካስኻትክን። ንሕና ደሸግረና እምበኣር ዓረብያ እየን። እዘን ዓረብያ ሰለስተ እግረን። እሰን እየን ደሸግረና ብጣዕሚ ኣብ ከተማ። እሰንን እዘን ለማኖ ዝበሃላ፣ ለማኖ ዘይኮና ሃፍታማት፣ እሰን እየን ንዓና ደሸግረና ኣብ ከተማ እንድሕር ደሊኽዮ። ስለምንታይ ስራሕ ውዒልና ከም ደይ ሰራሕና ዝገብራና። እቲ ናይ ካልእስ ኩሉ ናህና ኢልና ሒዝናዮ። ናይ ሸቃጦ ይኹን፣ ናይ መርካቶ ኩሎም ዝሽቅጥዎ ኣብ ደገ ዝድርብይዎ ኩሉ። ጽጉም ጽጉም እንድዩ። ጽጉም የለን። ጽጉምሲ፣ ዝኾነ ሰብ ክተሓባበር ኣለዎ። ኣብ ኤርትራ ከኣ ናይ ብሓቂ ክቡር ዝኾነ ባህሊ ልምዲ ኣለና። እዚ ርኹብ ኮይኑ ወይ ሰሪሑ እናኣተወ ምልማን፣ ምልማን ፍቑድ ኣይኮነን ኣብዚ ሃገር። ይጠፍኦም እዩ ዝብል ርእይቶ የብለይን፣ ግን ጽቡቕ መዘኻኸሪ እዩ። ብዙሕ ጠቒስክናለይ ኣለኽን። ሞባይል ሒዞም ኣብኡ ዝተሸጎ፣ ካበይ መጺኡ እቲ ሞባይል ንርእሱ? እወ፣ ካበይ ኣምጺኦሞ? እቲ ሞባይል ከመይ ዝበለ ጎበዝ ምስ ሞባይሉ፣ ምስ ጥዑይ ክዳኑ ኣብኡ እንተ ደኣ ተሸጒጡ ዝሓድር ኮይኑ፣ ንምንታይ መሕብኢ ጥቀመሉ ኣሎ? ኣብ ዓዲ ሓሪሰን ዝበልዓ፣ ገዛ ዘለወን፣ ስድራ ዝሓዛ እንተኾይነን ኣብ ዓደን ዘይቅመጣ? ንሱ እዩ ከዓ ኣሸጋሪ ኮይኑና ዘሎ ማለት። ማለትሲ ገዛ ዘይብለን ብዙሕ ወይ ከዓ ሽገራ ወይ ከዓ ብዙሕ ስኢነን ክትብለን ኣይትኽእልን ኢኻ። ከም ዝበለቶ ቀዲማ ጽገ ማሕረስ ዘለወን ኣለዋ ኣብ ዓዲ። ማሕረሰን ገዲፈን፣ ናብረአን ገዲፈን እየን ናብ ኣስመራ። ልምዲ። ዘለወን ሳብኡ ኣለዋ እወ፣ ድመጻ ኣለዋ። ድመጻ ኣለዋ ናብኡ ዝልምና። ዋ። ምስ ደቀን። ሕጂ እቲ ዝገርመክ ነገር ከማን ናይቶም ደቀን ዕድል። ንኣሽቱ ቆልዑት ከለዋ ትምህርቲ የብሎም፣ ገለ ናይ ልመና እዋ፣ እዮም። ትምህርቲ ክዋፈሩ ዝግብኦም። ዝኽእሉ ዕድሎም ንመጻኢ ትጽበዮም ቆልዑት ኣብኡ ተረሚሶም ክልምኑ እዮም ድብሉ ትሪኦም፣ የደንግጹኻ። ሕጂ ናተን ኦሮማይ እንድዩ፣ ግን እቶም ህፃውንቲ እንታይ ይገበሩ? ሕጂ ብዝያዳ ወለቶም ቆልዑት እውን ትልመና ናህና እዚ ስራሕ እዩ። ኣተኩሮ ክግበረሉ እወ፣ ዘለዎ ኣራእያስ እዩ። ክግበረሉ፣ ናይቶም ጽቡቕ፣ ቆልዑት እዩ። ምዝኽኻርሲ ጽቡቕ። እወ፣ እቶም ቆልዑት ዋላስ ንመጻኢኦም ተማሂሮም፣ ነብሶም ክኢሎምሲ ንሃገር ክኸዱ ኢኻ ትጽበዮም። ንሳቶም ግን ክሳራ እዮም ዝኾኑ ዘለዉ። ዋላ ሓንቲ፣ ዋላ ንመጻእሲ ክሳራ ተሰከምቲ ሃገር እዮም ክኾኑ እዚኦም። ተጽዕኖ ናይ ሃገር እዮም ክኾኑ። እንታይ እዮም ክኾኑ ኢኻ ትብል? ንመጻኢኦም ዋላ ትድንግጸሎም ክትሓልፍ ከለኻ፣ እቲ ምልማን ልምዲ ኣደይ ሓሙሽተ ባሃብኒ፣ 10 ባሃብኒ፣ ቅርሺ ባሃብኒ ይብሉኻ። እወ፣ ከይተወልዱ ከኣ ከይተወልዱ። ምልማን ይመሃሩ። በቃ፣ እሱ እዩ። ወላ እቲ መልሓስ፣ ወላ ጸርፊ፣ ኩሉ ነገር፣ እዚ እቲ ኩናቶም ደሓን ዝምልከቶ ጠባይ። ኣካል እወ። ክሓስበሉ ከም ዘለዎ፣ እዚ ጽቡቕ መዘኻኸሪ እዩ። እወ፣ ሕጂ ሲ ንዓና እውን እቲ ቦታ እውን እናገስሪጠናና እዩ ንኸዳ። ብጣዕሚ ኣሸጋሪ እዩ። ከቢድ እዩ። ማእኸል ከተማ ነይረ እየ። ካብ ማእኸል ከተማ ከዓ ኣባሻውል ከይደ ማለት እዩ። 31 ዓመት ተጋደልቲ ዳኣተውሉ እየ ኣትየ ኣብ ዓመቶም። ግን ዕንቅፋት ኣይረኸብኩን። ሰዓት 3፣ ሰዓት 4 ተሲኤ ማእኸል ከተማ ዝሰርሕ ነይረ። ኣብ ኤልሳ ምስ በጻሕኹ ጽቡቕ ኣለኹ። ኣደይኒ ዝወለድኳ ከለኹ ኣደይ ኮይና ትስምዓኒ። ምስ ዝሓገዘት ትሕግዘኒ። ንዓይ ጥራይ ከይኮነ ንምሉእ ሰራሕተኛ። ምስ ምሉእ ሰራሕተኛታት ኤልሳ ደድሕሬና፣ ተረኸብና ምሳና፣ ተጠሜና ምሳና። ኣነ ብዙሕ ከተመስግን እያ ዝደሊ ንኤልሳ ነዛ ናይ ዞባ ማእኸል። ካልእ ከመን ኣላ? ኣነ ኣበባ ፍስሃየ ይበሃል። ሕራይ እስከ ወይዘሮ ኣበባ፣ 30 ዓመት ሰሪሕክን? 32። 32 ዓመት? እወ። ቀዳሞት ንሕና ኢና። ከመይ ረኺብክንኦ እሞ እቲ ስራሕ? እዚ ኩሉ ዓመታት ጉዕዞኽን ከመይ ይመስል? ንሕና ስራሕ ኣቲና 180 እዩ ነይሩ ደሞዝና። ብ180 ተቖጺርና ኔርና ኔርና 400 ኮይንና። ኔርና ኔርና ኣብ 750 በጺሕና። ብጣዕሚ ስራሕ ነፍቅሮ ኢና። ከምዚ ምኹሳር ኮይኑ ኣይረኣየናን እዩ ነይሩ። ሕጂ ግን ኣብ 900ታት እንዲና ኣቲና ዘለና፣ ጽቡቕ ኢና ዘለና። ሓላፊትና ጽገ እያ፣ ናይ ማእኸል ከተማ። እሳ ድማኒ ንዓና ሓብሒባ እያ ትኸይድ። ዝዓበያ ኣብዚ፣ ዝኣረጋ ኣብዚ እየን እንዳበለት እሳ እያ ተካይደና። እወ፣ ስራሕ ኮይና ኣይረኣየናን እዩ። እሳ ኸዓ ተኽብረና። እዚኤን ኣገልጊለን እየን፣ እዚኤን ደኺመን እየን፣ እዚኤን ይጎያ እየን ነይረን ትብለና። ሕጂ ጋውን ጌርክን ዓረብያኽን ሒዝክን ኢኽን ትኸዳ? እንታይ ደኣ? ከመይ ደኣ? ከምኡ ጌርና ንኸይድ፣ ተመሳጊንና፣ እሳ ንዓና ብጽቡቕ ትርእየና፣ ንሕና ብጽቡቕ ንሪኣ። ተኽብረና ኸዓ፣ እዚኤን ቀዳሞት እየን፣ ኣገልጊለን እየን ትብለና፣ ንሰርሕ ኣለና ስጋብ ሕጂ። እቲ ስራሕከ ትጽየንኦ ዶ? ከመይ እዩ እዚ ኩሉ ዓመታት? ኣይንጽየነን ኢና። ተንጽነያ ዓመት ኣይምተቐመጥናን። ኣይንጽየነን። ናትና ኢልና ሒዝናያ እንዲና፣ ደቅና ኣዕብይልና እንድዩ። እወ፣ ኣብዚ በጺሕና ኣለና ንሕና። ንሰብከ እንታይ ምኽሪ ትህብኦ ነዚ ህዝቢ? ኣብቲ ጽርየት ከተማ መታን ክተሓባበር እንታይ ምኽሪ ትልግሳ? ንሕና ደኣ ኩሉ ፈልጠና እዩ፣ ኩሉ ንብል። ንሕና ደኣኒ ገዳይም ስለ ዝኾንና፣ ኣብዚ ኣይትግበሩ፣ ኣብዚ ኣይትፍጠሩ ንብሎም። ንሕና ኣብ ከተማ ዓይኒ ስለ ዝኾንና፣ ደሓን እዩ። ዝሰምዑኻ ኣለዉ፣ ዘይሰምዑኻ ኣለዉ። ግን ዋላ ኣቐሚጦማ ተማሊእናያ ንኸይድ ስቕ ኢልና። ዋላ ባኮ ድዩ ገለ ግበር ምስ ኣበሎ ትምልእ ኣቢልናያ ንኸይድ። ኣብቲ ቀንዲ ከተማ ስለ ዝኾነ። ሕራይ በላ ካልእ። ብዕጹው ስለ ንኹስትሮ። ንቕድም ሰላም ገይሩ፣ ደቅና ድዮም ኣሕዋትና ድዮም ብሰላም ንኽኣትዉ ንትምነ። ብዛዕባ ስራሕ ካኒ ጽቡቕ ኣለና። ክንደይ ዓመት ሰሪሕኪ? 9 ዓመት። ጽቡቕ ኣለና። ሓላፊትና እውን ከም መጠን ወላ ኣዴና ንዓና ደኣ ትወልድ ድያ? ኣይትወልድን እያ። ደቀይ እያ ትብለና። ንሕና ኸኣ ናታ ጣዕሚ ርኢና ኸኣኒ ከፊእናን መሪርናን ኣይንብልን ኢና። ስጋ ሕጂ ጽቡቕ ኢና ዘለና። ቁሩብ ኣብዛ ስራሕ ግን ኣብዛ ናይ ማእከል ከተማ ባርዱራ ትብርትዓና ስራሕ። መን እዩ ኸ ድገብረልና ንዓና? ባርዱራ ኮስቲርና ወዲእና ኸይድና ካብታ ንሕና ዘለናያ ጥራሕ ሓሙሽተ ዓረብያ ሽዱሽተ ዓረብያ ቀዳም ንሰንበት ሕለትና ኢና ንወፅእ። እዚ ናይ መን እዩ? ናይ ባርዱራ ኮስቲርና ምስ ወዳእና እውፅዎ። ሓንሳእ መሸማዕ ጓሲሶም እድርብዩልና። በርዱራ እዚ እንዳ ኣሕምልቲ። እንዳ ኣሕምልቲ ማእኸል እወ፣ ሱቕ። ዝሸቐጣ እወ። ሸቐጥ ቅድም ሽጉርቲ ቅድሚ ኮሚደረ ዝኾረና፣ ዘሎ። ቅድሚ ዝኾረና ባጎነ ነይራና። ኣይነማርንን ኢና ነርና። ሕጂ ግን ካብኡ ክነግዕዝ ክንከይድ ዕዳጋ ሓራጅ ኢና ንወስዶ። እዚ ግን እንጀራና ስለ ዝኾነ ጣዕሚ ናታ ርኢና ከኣ ንሕና ዋላ እንዳተበደልና ዋላ እንዳደኸምና ደኺምና ኣይንብልን ኢና። ሓንቲ መዓልቲ ተብኮርና ከምዛ ብጸይቲ ዝበለቶ ሓንቲ መዓልቲ እንተብኪርና ከማን ንናፍቖ ኢና። ዓመታዊ ዕርፍቲ ሕጂ ንገዛእ ርእሰይ ኣነ ሓንቲ መዓልቲ እየ ወሲደ እምበር ወሲደያ ከማን ኣይፈልጥን እየ። ዕርፍቲ ክትብለኒ ከላ ከማን ይሓምም እየ ኣነ ንባዕለይ። ሓንቲ መዓልቲ ብጌጋ እንተብኪረ ከማን ይደስታ ይኾነኒ፣ ስልችወኒ። ማራ ብምንታይ እዩ? ብናታ። ኤልሳ ንዓና ኣዴና እያ። ኣይትወልደናን እያ ግን ኣዴና እያ ንዓና። ካብ ኣዴና ንላዕሊ ሓብሒባ ትሕዘና፣ ኣየኽፍኣትናን ስጋዕ ሕጂ። ኣብዚኣ ወዲኤ ኣለኹ።